قال እግዚአብሔር ክንሐልፊና ለማ አንተ በቃል አምላክ ዘገልግለና ፓስተር ባህታይ ዌልካም ፓስተር ከመቀኒኹም እግዚአብሔር ዝተመስገነ ይኹን ናብ ቤት አምላክ ሁሉም እንኳ ብድሓን መጻእኩም እግዚአብሔር ዝተመስገነ ይኹን እግዚአብሔር ከአሎሚ በቃሉ ተዛረበና እዩ እግዚአብሔር ንህዝቡ በቆምኡ ስለዘይእክብ ክብረ ንስሙ ይኹን ለጊመ መዘምራን እግዚአብሔር ይባርክኩም መመሊሱ ጸጋ ይብዛልኩም አምላክ ዝተመስገነ ይኹን ሓንቲ ቃል ከንብብ የምኹን ጽሊኢና እስኪ ኣብ ሮሜ ምዕራፍ 13 ሮሜ 13 ካብ 1 ክሳብ ፍቅድ 7 ዘሎ ከንብብ በአምላክ ዘይኮነስ ስልጣን የልቦን ቶም ዘለው ስልጣናት ከአብ አምላክ ተሰርዑ እዮም እሞ ነፍስ ወከፍ ነትብልዕሊኡ ስልጣን ዘለዎ ይገዛአዮ ስለዚ ከዓ ነትበዓል ስልጣን ዝቃወም ነቲ ስርዓት አምላክ እዩ ዝቃወሞ እቶም ዝቃወምዎ ድማ በዓላቶም ፍርዲ ክቅበሉ እዮም እቶም ገዛእቲ ንእኩይ ግብር እምበር ንሰናይ ግብሪ ዘፍርሑ ይኮኑን ነትበዓል ስልጣን ከይትፈርሆዶ ትደሊኻ ንሱ ንሰናይካ ኢሉ አገልጋል አምላክ እሞ ሰናይ ግበር ቱን ክንእደካ እዩ እኩይ እንተ ገበርካ ግና አገልጋል አምላክ ነትገባር እኩይ ሲ መቅጻዕቲ ዘምጻሉ ፈዳይ ሕነ ስለ ዝኾነ ሰይፊ ንኸንቱ አይዕጠቅን እሞ ፍራህ ስለዚ ከዓ ስለ ሕልናልኩም እምበር ስለ መቅጻዕቲ ጥራይ አይኮነን ክትግዝእዎም ዝግባአኩም ገላው አምላክ እዮም እሞ በዚ ተግባር እዚ ከይብከሩ የገልግሉለው ስለዚ እውን ይኹም ግብሪ እትህቡ ዘለኹም እምበኣርስ ግብሪ ንዝግብኦ ግብሪ ተጎ ንዝግብኦ ተጎ ፍርሃት ንዝግብኦ ፍርሃት ክብሪ ንዝግብኦ ክብረት ንዝግብኦ ክብረት ንኹሉ እቲ ዘዝግብኦ ሃብዎ ክንጸሊ እዛ መዓልቲ እዚኣ ከዓ እግዚአብሔር ገለ ነገር ኣብ ምርዳእና ክውስኽ ገለ ነገር ደው ንብለሉ ሓቂ ክዛረበና እግዚአብሔር ካብ ስምዒት ኣውፂኡ ኣብቲ ትኹል ቃሉ ክሃንፀና መምርሒና ቃሉ ክኸውን መሰረት ውሳኔና ቃሉ ክኸውን መሰረት ምርጫና ቃሉ ክኸውን ሃሌሉያ ተዛረበኒ ንበሎስኪ ቅዱስ እግዚአብሔር አቦና በጎይታ በኢየሱስ ስም ነመስግነካ ኣለና ኣብዛ ዕድሜና ዝመላእከ መዓልቲ ንስኻ ረዲእካና እግዚአብሔር አምላክ ብጥዕና ባሪኽካን ሰላም ሂብካና ስጉምትና ናብ ቤትካ ቃኒዕካ ኣብ ቤትካ ተኣኪብና ከነምልኸካ ንሽምካ ክንእመን ዕድል ስለ ዝሃብካና ነመስግነካ ኣለና እዚ ንዓና ክብረት ምዃኑ ንእመን ኣለና እግዚአብሔር ንዓኻ ንህያው አምላክ ክንደሊ ንዓኻ ንህያው አምላክ ከነምልኽ ዒንትና ስለ ዝኸፈትካልና ብምሕረት ስለ ዝሰሓብካና ብናይ ፍቕሪ ገመድ ናባኻ ስለ ዝቐረብካና ሓለዋኻ ብልዕሌና ስለ ዝጸንዐ ኣታብ ጽዋዕኻን ብውህበት ጸጋኻን ዘይትጠዓስ አምላክ ምሕረትካን ፍቕርኻን ኣብ ህዝብኻ ስለ ዝጸንዐ የመስግነካ ኣለኹ
حجخا እግዚአብሔር አምላኽ ኣብ ቅድሜኻ ኣለና ድምፅኻ ከተስማዓና ቃልካ ክትገልጸልና እግዚአብሔር አምላኽ በቲ ዝንገር ቃልካ ወአምላኽ ፍቓድካ ከተብርሃልና ንጽልለና ስነፍስ ወከፍና ንስኻ ክትከውን ምስተውዓልና ንስኻ ክትከፍት እግዚአብሔር አምላኽ ድሓን ህዝብኻ ዘይደሊ ምስተውዓል ህዝብኻ ክደፍን ዝጓየን ኣይ ጸላእ ኣሰራርሓ ብጎይታ ብኢየሱስም ንቃወሞለና ብዝተፈላለየ መገዲ ጸቕጠኽ ገብር ካብ ደጌታ ሲኦል ዝለኣኽ ናይ ኣጋንንቲ ሓይሊ ብጎይታ ብኢየሱስም ንቃወሞለና ኣቦ ብሓዊ መንፈስካ ቅጸረና እንሆ መንፈስካ ብዘለዎ ኣብ ሓርነት ኣለሞ መንፈስካ ኣብዚ ቤት እዚ ይዕዘዝ ይሰልጥን ይግዛእ ይምራሕ ይምሃር ኩሉ ነገርና ንኣኻ ሓሊፍና ንህብ ኣለና እግዚአብሔር ስለ ሰማዕካና ነመስግነካ ኣለና ክብሪ ኩሉ ብሰማይና ምድርን ንዓኻ ይኹን ብኢየሱስ ስም አሜን እግዚአብሔር ዝተመስገነ ይኹን እቲ ሒዘ ዘለኹ ርእስቲ ኣማንን ሲቪላዊ መንግስትን ዝብል ወይ እውን ቤተ ክርስቲያንን መንግስትን እንታይ ይርክቦም እንታይ ይፍልልዮም ሓደ ካብቲ ሓደ እንታይ ይደሊ ሓደ ካብቲ ሓደ እንታይ ይጽበ ናይቲ ሓደ ቦታ በዩ ናይቲ ሓደ ቦታ ደረትከ ኣበዩ ሰፊሕ ርእስቲ እንድዩ ሎሚ እንታይ ክንርኢ ኢና ሎሚ ድሕረ ባይታ ዝያዳ ሓፈሻዊ ዝኾነ ኣብ ቤተ ክርስቲያንን ኣብ መንግስትን ዘሎ ወይ ከዓ ኣብ እስራኤል ኣብቲ መንፈሳውን ኣብቲ ምምሕዳራውን ወይ ከዓ ኣብቲ ፖለቲካውን ዘሎ ነገር ክንርኢ ኢና እሞ ኣብዚ መጽእ ከዓ ኣማኒ ፍላይ ክርስቲያን ምስ ሰበ ስልጣን ዘለዎ ርክብ ከመይ ክኸውን ይግብኦ ዝብል ከዓ ክንርኢ ኢና ኣጋጣሚ ትማሊ ኣብ ዝሓለፈ ሰንበት ኣብ ፒክኒክ ነርና ተቅድሚኣ ከዓ ገይሸ ነይረ ኣምላኽ ዝተመስገነ ይኹን ግን ኣብቲ ቅድሚ ምጋሸይ ሓደ ኩነት ነይሩ ብዝተሮንቶ ማለት እዩ ኩላህና ዝሰማዕናዮ ምናልባት ከዓ ዘሕዘነና ክኸውን ይኽእል ከም ናይ ኤርትራ ሕብረተሰብ ወይ ኮሚኒቲ ማለት እዩ ኣብ ከምዚ ዝበለ ኩነት ኣማኒ እንታይ ዓይነት መርገፅ ክህልዎ ግባእ ምክንያቱ ብግርህነት ገለ ኣማን እውን ኣብቲ ዝነበረ ኩነታት ተሓዊሱ ተቃውምኡ ኸርኢ ስለ ዝኽእል ማለት እዩ ስለ ዝኽእል ዋላ እኳ እንተዘይተሳተፍካ ኣብኡ ግን ብምንታይ ምክንያት ኢኻ ዘይትሳተፍ ወይ ብምንታይ ምክንያት ኢኻ ናብኡ ክትሳተፍ ዘለካ ስለዚ ናይ ሎሚ ቃል ኣምላኽ ንካፈሎ ሓውሲ ትምህርቲ እንደገና ከዓ ሓውሲ ዶክትሪን ደኽብሎ ወይ መሰረተ እምነት ዝምልከት ስለ ዝኾነ ብትሕትና ክስዕቡኒ ወይ እውን ክትከታተሉና ሓደራ ብል ስለዚ ተሓፈሻው ንርእዮ እንታይ እዩ ኣብ መንጎ ቤተ ክርስቲያንን መንግስትን ኣብ መንጎ ኣማንን ሰበ ስልጣንን ክህሉ ዝግብኦ መጽሓፍ ቅዱሳዊ ርክብ እንታይ እዩ ኣማን ካብ መንግስቲ ዝጽበዮ መንግስቲ ከዓ ካብ ከም ዜጋ ካብ ኣማን ዝጽበዮስ እንታይ እዩ እቲ ጽቡቕ ነገር ንኽልቲኡ ዘቆመ እግዚአብሔር እዩ ንመንግስቲ ዘቆመ እግዚአብሔር እዩ ንቤተ ክርስቲያን ከዓ ዘቆመ እግዚአብሔር እዩ ኣብ መንግስቲ ዝትስእ ኣብቲ እግዚአብሔር ዘቆሞ ስልጣን እዩ ዝትስእ ዘሎ ኣብ ቤተ ክርስቲያን ዝትስእ ከዓ ኣብቲ ንቤተ ክርስቲያን ስልጣን ዝሃበ እግዚአብሔር እዩ ዝትስእ ዘሎ ክልቲኡ ይሕትት እዩ ማለት እዩ ስለዚ ዝኾነ ኣማኒ ኣብ ቃሉ ዝተሰረተ ምርዳእ ክህልዎ እሞ ኣብ ኩሉ መገዱ ኣብ ኩሉ ውሳኔ ኣብ ኩሉ ምርጩ ንእግዚአብሔር ከኽብር ምእንቲ ሓደ ሓሳባት ክንርኢ ኢና ካብ መጀመርያ ጀማሪ ሲቪላዊ መንግስቲ እግዚአብሔር ባዕሊ ሲቪላዊ መንግስቲ ዝጀመረ እግዚአብሔር ንኣዳምን ሔዋንን ምስ ፈጠረ እሞ ትእዛዝ ምስ ሃቦም ትእዛዝ ከዓ ምስ ተጣሕሰ ውድቀት ናብ ደቂ ሰብ ምስ መፀ ሰብ እቲ ሞራላዊ ልቦንኡ ብምኽንያቱ ውድቀት ምስ ደንዘዘ ብሕልንኡ ዝድርኾ ወይ እውን ሕልንኡ ዝዛረቦ ነገር ካብ ምስማዕ
بهوري أم خادن أبزيد اللي نغيرن مئتاو مسجمرة እግዚአብሔር እንደገና ነቲ ምሁታትቲ ነታ ዓመጽቲ ንመዕጋት ሕግ ክህብ ከሎ ነርኢ ስለዚ ከም መጀመርያ ናይ መጽሐፍ ቅዱስ መማህራን ከም መጀመርያ ወይ እውን ከም መበገሲ ናይ ሲቪላዊ መንግስቲ እያ ኢሎም ዝሓስብዋ ኣብ ዘፍጥረት 9 ክንርኢና ኣብ ዘፍጥረት 9 እግዚአብሔር ንኖህ ዝተዛረቦ ማለት እግዚአብሔር ኖህ ድሕሪ ማይ ኣይሂ ክኾኖ ዝግባእ ገለ ነገራት ክእዝዞ ከሎ ንርኢ እሞ ኣብቲ ትእዛዝ እቲ ከዓ ክሳብ ዝሕጂ ወለዶ ዝሳገር እግዚአብሔር ቅድሚ ሕጊ ወይ ቅድሚ ሕጊ መሃቡ ንኖህ ዝሃቦ መለኮታዊ ትእዛዝ نرئي كاب حمشت حساب شوعته كنببي زفترة شعته كاب حمشته حساب شوعته كم زيبل اتنفسكم صار أو اتنفسكم زلوا دمكم سي أنا كدليوي كاب إيد كل أراويت كدليوي نفس سب دما كاب إيد سب كاب إيد حو كدليوي عملخ نسب بملكعو غيرويمو اتدم سب زفسس دمو بسب كفسسيو نسخاتكم كأ فرين تبازعن إذا مدري أب مدري سسنو أب أدما تبازحو لازم بفلا يا فقد شدشته أملاخ نسب بملكعو غير ويمو اتدم زفسس دمو بسب كفسسيو قبل كله نري زملكتاوي تأزازك زي أبيهر يسب كم إنسان حد خيب بلع أنتي እግዚአብሔር ሕጊ አቂሙ እግዚአብሔር ትእዛዝ አቂሙ ስለዚህ ነዛ ቃልዚኣ ካብ በዓል ሉተር ጀሚርካ ማለት እዩ ነዛ ቃልዚኣ ከምንታይ ይወስድዋ እግዚአብሔር ነገስታት ንመጻኢ ከቅውም አማዕድዩ ብምርአይ እዚ መሰረት ከቅውም ከሎ ነቲ ደም ሰብ ዘፍስስ ደሙ ክፈስስ ዝገብሩ ነገስታት ወይ መሳፍንቲ ወይ መራሕቲ كهلونا يقدني بحق زمرحو بمخنيات تحق خانة الدم زفسس دمو كفسس زقورو سبسلطان كهلو ناي قدنيو زبل مردع علو بمسرة زتقسز مالتيو بحافشو اغن بحافشو ولا زتقسزي كم معك ان ولا ينوسدو مخنياتو برو كل سلازي كونه بحافشو اغن زشيمن زسعرن እግዚአብሔር مخانو ግን ቃል አምላክ አርጊጽ ነገርና አብ ስልጣን ዘደይብ ካብ ስልጣን ካዘውርድ እግዚአብሔር በይኒ ነዝኻ ገለ ጥቅስታት ክንሪኢና ማለት መጽሐፍ ቅዱስ ብዙሕ ቦታ ደጋጊሙ ዛረበና እንዲው አብ ዳንኤል 2:21 አብ መጽሐፍ ዳንኤል 2:21 دانيال كلته عسران حدن كم زبل قال الله نسو زمناتن ورحاتن يلواوت نقستات يسعر نقستات كأشيم نتوم طبيبان طبب نتوم استوعال تخا مستوعال يهبوم يبل نقستات يسعر نقستات كأ يشيم أبو خلنا معرف 4 دانيال مالتيو أبو خلنا مصحف دانيال معرف 4 فض 10 شوعته كم زبل قال نركب اتوم هيوانسي اتلعل عم منغست سب كم زملخ نزدل يخا خمزهبو اري نتخاب سب زنسدع لعل كم زبلو ما انتي كفلطو از بهلزي اتوم حلوتي زمدبو از نجر زون اتوم قدسان زعززويو تا تدلين خفلي اتلعل عم منغست سب كم زملخ نزدل يخا كم زهبو عم منغستي كل عالم زملخ እግዚአብሔር ጥራይ አብልዕሉ ሁሉ ሰልጢኑን ገዚኡን መሊኹን ዝነብር እግዚአብሔር ይኽብርን ስሙ ይኹን ፍቅድ 25 ውን ተመሳሳለ ሐሳብ ነርኢ ማለት እዩ ፍቅድ 25 ምዕራፍ 4 ዳንኤል ካብ ሰብ ክትስጎግ ምስ እንስሳ መሮር ክትነብር ኢኻ ከም ነብዑር ከአሳዕር ከብልዑኻዮም በአውል ሰማይ ድማ ክትጥልቂ ኢኻ
اتلعل ابلعل منقس سب كم زملخ نزدليو خم زهبو كساعة فلتسي شوعته جزياتون كحالفها ين نابكودنصر بتي زمنتي نا علم مرحز نبره مرؤي من كما يبهالي بسر تعبيتو يد እግዚአብሔር منزع خاب زفانو ريدا نمرر كم سددتو شعو اتنبي انتي كبل خل انا نرئي اتلعل ابلعل منقست سب كم زملخ نزدلي خم زهبو ساعه فلت لعليخا بعل سلطان كم زلو لعليخا انا اخا شمكا يخوردكا زخيل زلا علماو سلطان زلو املاح كم زلو ساعه تردا بقى تتكيد يخاف توارد يخاف تحسر يخاف إلونا بخم زسددو نرئي سلازي قبل علم منقست سب زملخ زشيم زسعر እግዚአብሔር ንሱ ህያዊ ዙፋኑ ንዘላ ዓለም ጸኒዑ ዝነብር ነቲ ግዚያዊ ዝኾነ ዝፋናት ከዓ ቃሕ ከም ዝበሎ ዝሸይምን ዝስዕርን እግዚአብሔር እዩ ኣብ መዝሙር 75 7 مزمور 75 شدشتن شوعاتن كنا نببينا شدشتن شوعاتن كم زيبل مزمور 75 شدشتن شوعاتن كم مبرع وي كم معراب وي كم برخا يكونن لعلنا زمص املاخ دائيو فرادي نزي يورد نتي لعل يبل فراد مني زوردن زديبن مني እግዚአብሔር እዩ አልአምላኽ አርጊጽ ዝዛረቦ ንሱ እዩ ጎይታና ኢየሱስ ክርስቶስ ኣብ ሓድሽ ኪዳን ተመጺናውን ጎይታና ኢየሱስ ክርስቶስ ጲላጦስ አነኮ አይዛረብን ዲኻ አነኮ ተአስረካን ክፈትሐካን ስልጣን እኮለኒ ኢሉ ስልጣን አለኒ ኢሉ ናይ ጎይታና ኢየሱስ ክርስቶስ መልስ እንታይ ነይሩ ካብ ላዕሊ እንተ ዘይወሃበካ ሳባይ ስልጣን ኣይመሃለወካ ትገርም በቲ ግዜቲ ቄሳር ኣብ ሮም ኮይኑ ንብዙሓት ሃገራት ይገዝእ ነይሩ እዚ ኣብ ዮሐንስ 19 ፈድ 11 ዘሎ ናይታ ይሁዳ ጥራይ ዝገዝእ ጲላጦስ ይሁዳ ጥራይ ዝገዝእ እታ ስልጣነት ያ ተኸፋል ስልጣነት ያ እኳ ካበያ ምንጫ ካበዩ ካብ እግዚአብሔር ካብ ላዕሊ እንተ ዘይወሃበካ ኣባይ ስልጣን ኣይመሃለወካ ስለዚ ጎይታና ኢየሱስ ክርስቶስ እንታይ እዩ ዘጽንዕ ዘሎ سلطان زبله منشو قبل علم قال أملاك كيف قد خمزي كون إيو زرعي أوريا باولوس ونابزي زنببكو أقدم زنببكو خفل مالتي بأملاك زي كونس سلطان يلبوني دم دامي قالي بأملاك زي كونه سلطان يلبون اتب سلطان زلو زدلي عين السب خون خيالي جن كاب أملاك زي كونه سلطان وي بأملاخ زي كونه سلطان يلبون اتهم زلو سلطانات كا بأملاخ التسرعيه سلطانات كلهم بمن تسرعيه بأملاخ اتزقرم فرعون نهزب أملاخ زسكي نهزب أملاخ زتصابب نهزب أملاخ زچنقي نهزب أملاخ مكرا زصقبسبيني الأملاخ بزعبا فرعون كزاربنا خلو أب زسعات شعات 16 زسعات شعات 16 زسعات شعات 16 كمزي يبل زسعات شعات 16 جناخي هايلي كرئيكا سمي دما أب كل مدري ما أنت خوره بو مخنيات أمبركوها يبل أجي بعين سب كثرية خلخا خمز زبلسب نقلو أو ردو علوو ويا بزح نجار كتبل تخيليها
መቸስ ነፍስ خصباه كله ብዙሕ ነገር ኣይትፈርድን ዲኻ ኣይትርእን ዲኻ በአምላኻዊ ዓይን ክርአ ከሎ ከዓ ሓይለይ ከርእየካ ኢሉ ሓይለይ ከርእየካ ስመይ ድማ ኣብ ኩላ ምድሪ ምእንቲ ክውረ ብኡ ምኽንያት ኣንበርኩኻ ንፈርዖን እዚ ኣብ ዙፋን ዘንበሮስ ንኽብሩ ክብል ኣብ ታሕቲ ህዝቡ ዋጋ ከፍል ኣሎ ሓቂ ናይ ህዝቡ ቃንዛ ኣይርድኦን ማለት ኣይኮነን ኣጸቢቑ ርድኦ እዩ ብፀበባ ህዝቡ ዝጭነቕ ኣምላኽ እዩ ቃንዛ ህዝቡ ዝስምዖ ኣምላኽ እዩ ግን እግዚአብሔር ሓደ ግዜ ናቱ ዝኾነ መዐቀን ኣለዎ ናቱ ዝኾነ ንኽብሩ ኢሉ ዝገብሮ ኣሎ ኣምላኽ እዩ ስለምንታይ ዝገበርካ ዝብሎ የለን ሓይሉ ምእንቲ ኸርኢ ንብዘላ ዓለም ሓይሉ ምእንቲ ኸርኢ ንፈርዖን ኩላ ምድሪ ከዓ ኣምላኽ እስራኤል ንሱ ሓቀኛ ኣምላኽ ምዃኑ ክትፈልጥ እግዚአብሔር ዝተመስገነ ይኹን ኣብ ያሪኮ ከኣትዉ ከለዉ ወሬኹም ሰሚዕና ኢላ እታ ኣመንዝራ ከይተረፈ እቲ ብግብፂ እግዚአብሔር ዝገበሮ ኩሉ ነቶም ሰለይቲ ከተዘንትወሎም ከላ ንርኢ ስለዚ ክሳዕ ክንደይ ይጎይት እግዚአብሔር ዝገበሮ ስለዚ እግዚአብሔር ሓደ ግዜ ዝዓበየ ነገር ይርኢ ዝዓበየ ስእሊ ይርኢ ቶም ዋጋ ዝኸፍሉ ደቁ ኣስብህቦም እዩ ንሱ ተሚኑ ስለዚ ከምዚ ዝበለ ኣሰራርሓ ኣለዎ እሞ ኣብ ዝኾነ ህዝቢ ኣብ ዝኾነ ኩርናዕ ዓለም ዘለው ስልጣናት ብዘይ ልዑላዊ ፍቓድ እግዚአብሔር ዝደየበን ዝወረደን የለን እዚ ደስ ከብለና ግባእ እዚ ደስ ከብለና ሓደ ግዜ ክፍኣት ክዕብለል ሓደ ግዜ ዓመት ሰባት ንነፍስና ከሰቂ ይኽእል ግን እግዚአብሔር ልዑላዊ ኣምላኽ ኩሉ ዝርኢ ኩሉ ዝኽእል ዝደልዮ ከይገብር ተዓጋትን ከልካልን ዘይብሉ ዝበሎ ዝኸውን ተዛረቦ ዝኸውን ግን ንሱ ኣምላኽ ናይ ስርዓት ኣምላኽ ናቱ ሙዱብ ግዜ ከዓ ኣለዎ መዓስ የደይብ መዓስ ከዓ የውርድ ንምንታይ የደይብ ንምንታይ ከዓ የውርድ ንሱ ፈልጥ ንዓና ክዛረብ ናይ ግድን ኣይኮነን ኣብ ገለ መጽሓፍ ቅዱስ ይዛረብ እንተዘይ ተዛረበ ግን ንሱ ኩሉ ሳዕ ጻድቕ ንሱ ኩሉ ሳዕ ብዝገብሮ ይጋገን እዚ ማለት ኣብ ኩሉ ኩርና ዓለም ዘለው ስልጣናት ካብ እግዚአብሔር እዮም ክንብል ከለና ኩሉ ምሕደሮኦም ከም ፍቓድ ኣምላኽ እዩ ማለት ግን ኣይኮነ ሰብ ምርጫ ኣለዎ ነገስታት ምርጫ ኣለዎ ገሊኦም ጥንሲ ምንጻል ወይ አቦርሽን ሕጋዊ ገብርዎ ገሊኦም ገብረ ሰዶም ሕጋዊ ገብርዎ እዚ ዶ ፍቓድ ኣምላኽ ተልካ ፍቓድ ኣምላኽ ኣይኮነ ምስ ቃል ኣምላኽ ዝጋጭ ቶም ነገስታት ግን ከምዚ ዝበለ ነገር ክገብሩ ክእሉ እዮም እግዚአብሔር ስለዘይርኢ ድዩ እግዚአብሔር ስለዘይፈልጥ ድዩ ኣምላኽ ግን ልዑላዊ ስልጣን ስለዘለዎ ካብቲ ንሱ ዝመደቦ ፈንጢሱ ናይ ነገስታት ዓለም ኣካይዳ ናብቲ ንሶም ዝደለይዎ ይኸይድ ማለት ግን ኣይኮነን እቲ ናይ መወዳእታ ስልጣን ናይ እግዚአብሔር ስለዝኾነ ቃል ኣምላኽ ሲ ኣብ መዝሙር 103 ሓንቲ ቃል ከነንብብ ኢና መዝሙር 103 فقد 19 እግዚአብሔር ንዝፋኑ ኣብ ሰማይ ኣቆመ መንግስቱን ኣብ ልዕሊ ኩሉ ትገዛእ ኣላ እዚ ፕሬዘንት ተንስ ህልዊ በቃ ናይ ሕጂ ክብሪ ንስሙ ይኹን እግዚአብሔር ይመስገን መንግስቱ ኣብ ልዕሊ ኩሉ ትገዝእ ኣላ ትገዝእ ነራ ኣይኮነን ወይ ክትገዝእ እያ ኣይኮነን تجزأ الله حجون تجزأ الله من እግዚአብሔር ሕያው هو እግዚአብሔር ሕያው ሰይጣን እኳ ሰይጣን አመራሕቲ እዛ ዓለም ወይ ወናብ ነገስታት ወይ ወናብ ፕሬሲደንታት ፕራይም ሚኒስተራት
ድሩት ስልጣን እንተሃለዎ እግዚአብሔር ግና ኣብ ልዕሊ ሰይጣን በዓል ስልጣን ስለ ዝኾነ ካብቲ እግዚአብሔር ዝፈቀደሉ ደረት ክሰግር ኣይክእልን እዩ ሰይጣን ብድሩት ብውሱን ሓይሊ ጥራዩ ክዓይ ዝኽእል ሰይጣን ከም ድላይ እንተዝፍኖ ነይሩ እዚ ዓለም ከመይ ዝበለ ሕውስዋስ ከመይ ዝበለ ኬዮስ ከመይ ዝበለ ስርዓት ዘይብሉ ምኾነ ነይሩ እግዚአብሔር ግን ናይ ስርዓት ኣምላኽ እዩ الأملاك كم زبلنا سماين مدرن نسو بقالو دقيفو سماين مدرن تراي يكون أنا بقص مدرزلو كله بسلطان قالو دقيفو سيرو والله خبرنا نسو ما يكون إذا مستيرين عنا من البثنا ومستأكبنا كجلس ألنا خيليو نفس وكفنا بسلطان قالو تدقيفنا إنا نوصن أتزلنا نفس وكف سرعة بزامندري بقالو تدقيفي زلو فطرة تراي يكونن تجوز تراي يكونن እግዚአብሔር ሁሉ ይድግፍ ክብሪ ንስሙ ይኹን እሞ እዚ ቲ መሰረታዊ ሓቂ ኮይኑ ኣብ ብሉይ ኪዳን ብፍላይ ከዓ ኣብ እስራኤል እቲ መንፈሳዊ ነገርን እቲ ፖለቲካዊ ነገርን ከመይ ነይሩ እሱን ኣና ከም ድሕረ ባይታ ክንሪኦም እንቲ مس بيت خريستيان وي مس نايز حج اوان مساسل دي خيد ديو صنح لنا خنرينا جن كما ينيرو اسرائيل كم هاجر حزب املاخ تباهيلهم زصوعو اسرائيل كم هاجر كم بيت سب املاخ كوينهم زرعايو سلازي እግዚአብሔር ነገስታት ይሾመሎም በትኻ እግዚአብሔር ነቢያት የተንሳለው ኣብ እስራኤል እቲ መንፈሳውን እቲ ምምሕዳራውን ወይ እቲ መንፈሳውን ፖለቲካውን ተፋላልዩ ይኮነን ብሓንሳእ ሰሚሩ ይዝዓየ ነገስታት ናብ ኩናት ክወፁ ከለዉ ገጽ ካህናት ይደልዩ ወይ ናይ ካህናት ቃል ይደልዩ ወይ ናይ ነቢያት ቃል ይደልዩ ብሓፈሽኡ እግዚአብሔር ኮን እንታይ ይብል ኢሎም ንእግዚአብሔር ይሓቱ እግዚአብሔር ሓቲቶም ናብ ውግእ ወፁ እግዚአብሔር ሓቲቶም ከዓ ካብ ውግእ ይኽልከሉ ስለዚ እቲ ነቢያዊ ድምፂ ወይ እውን እቲ ናይ ካህናት ድምፂ ልዕልና ነይርዎ ወሳነ ነይሩ እቶም ነገስታት ኣፍርሃት እግዚአብሔር ክሳብ ዝኾኑ እዋን እቶም ነገስታት ንእግዚአብሔር ፈሪሖም ክስዕቡ ክሳዕ ዝወሰኑ እዋን ዝመርሖም እቲ ነቢያዊ ድምፂ ነይሩ ውፅእ ክብሉ ከለዉ ብስምዒት ውፅእ ክብሉ ከለዉ ብትዕቢት ከዓ እግዚአብሔር ስቃ ይብለን እዩ ነቢያቱ ይልእኽ ይዛረቦም ከም በዓል ኤልያስ ካብ ሰማይ ሓዊ የውርዱ ተደለዩ ሰይፍ ልዒሎም ይዛረቡ ተደለዩ ንነገስታት ከም በዓል ኣክዓብ ዝበለ ይገንሑ ካልእ እትረፍ እግዚአብሔር ኣማሓደሩ ኮይኑሲ ናይ ናቡቴ ሞት ርእዩ ናቡቴ بقفع كقتل كله እግዚአብሔር ርእይዎ እግዚአብሔር ከኣኒ ኤልያስ ተዛሪብዎ ልክ ከምቲ ደም ናቡቴ ዘፍሰሰ ደሙ ከኣኹም ክፈስስ ኢልካ ንገሮ ኢሉ ኤልያስ ከዓ ብጽድቂ ኤልያስ ከዓ ብሓቂ ዝተመልአ ሰብ ተባዕ ሰብ እዩ ነይሩ ፊት ንፊት ከይዱ ከዓ ክዛረቦ ከሎ ንርኢ ክገንሖ ከሎ ክግስጾ ከሎ ቤትካ ክፀርጋን ክወስትራን እዩ ክብሎ ከሎ ንርኢ ገለ ነቢያት ንኣብነት ከም ነቢይ ናታን ዳዊት ምስተጋገየ ዳዊት ናብ ሰበይቲ ኡርያ ምስኣተወ እግዚአብሔር ዓመት ተጸቢይዎ ድሓር ነቢይ ልኢኹል ቆልዓ ምስተወልደ ማለት እዩ ስለዚ እንታይ ክብል ደልየ ገሊኦም ተቢዖም ይግስጹ ገሊኦም ከዓ ብጥበብ ገይሮም ንመራሕቲ ይመልሱ ማለት እዩ ነቢይ ናታን ከዓ ነቲ ሓቂ ብጥበብ ገይሩ ክገልጻ ከሎ ንዳዊት ከዓ ናብ ንስሓ ክመልሱ ከሎ ትቐንዲ ዕላማ እግዚአብሔር ዝደልዮ ሰባት ክምለሱ ስለዚ በዚ ከዓ ክግስጾ ከሎ ንርኢ ዳዊት ከዓ እግዚአብሔር በደልኩ ኢሉ ካብ ዝፋን ወሪዱ ክንሳሕ ከሎ ንርኢ እቲ ነቢያት ዝዛረብዎ ቃል በቲ ግዜቲ እቲ ካህናት ዝዛረብዎ ቃል በቲ ግዜቲ ረዚን
አፍ እግዚአብሔር ኮይኖም ስለዝዛረቡ መንፈስ እግዚአብሔር በሐቂ ንምርታዕ ዲዩ ነተሰብ ንምምላስ ዲዩ በቲ ዝዛረቡ ናይ ስልጣን ቃልሲ ይዓየ ነይሩ ከም ባዕለካ ኣብ ዝበሉ ፈጺሞም ንዓመፅ ዝተሸጡ ሰባት እቲ ናይ ስልጣን ቃል ምስ መፀ ርኹምሽ ክብል ወጮ ክኽደን ትሕት ክብል ከሎ ንርኢ ነቢያት ጥራይ ኣይኮኑን ከም በዓል ዲቦራ ውግእ መሪሐን የነ ቃል ካብ እግዚኣብሔር ተቐቢለን ውግእ ናብ ውግእ ኸዱ ነይሮም ሃገር ንምድሓን ማለት እዩ ኣብ ብሉይ ኪዳን ከም በዓል ሳሙኤል ነይሮም ውግእ መርሑ ነይሮም ነገስታት ግስፁ ነይሮም ዘይተንከፍናዮ ካህናት እውን ነይሮም ንኣብነት ኣብ ካልኣይ ዜና እሞ ንርአ ካልኣይ ዜና 16 ካልኣይ ዜና ነቢያት ጥራይ ኣይኮኑን ተመለሱ ዝብሉ ነይሮም ነቢያት ጥራይ ኣይኮኑን ያዕ ዝብሉ ነይሮም ነቢያት ጥራይ ኣይኮኑን ዝግስፁ ነይሮም ካህናት እውን በቲ ዝተዋህቦም መዐቀኒ ሕጊ ማለት እዩ ካልኣይ ዜና 16 ካልኣይ ዜና 16 ካብ 19 ክሳብ 22 ከንብብ ካብ 19 ክሳብ 22 ሶሪ ኣይኮነን ካብ 17 ጀሚረ ወይ እውን ካብ 16 ክጅምር ብዛዕባ ኦዝያን ድዩ ዝዛረብ ምስ ሰልጠነ ገና ልቡ ንጥፍኣቱ ተዓበየሉ ናብቲ መቅደስ እግዚአብሔር ኣትዩ ኣብቲ መሰውዕ ዕጣን ከዓጥን ኢሉ ንእግዚአብሔር ኣምላኹ በደሎ ካህን ኣዛርያ ምስኡ 80 ተባዓት ካህናት እግዚአብሔር ሒዙ ደድሕሪኡ ኣተወ ንሳቶም ንንጉስ ዑዝያ ተቃወምዎ ከምዚ ኢሎም ከዓ ተዛረብዎ ወዑዝያ ንእግዚአብሔር ዕጣን ምዕጣንሲ ናይቶም ከዓጥኑ ተቀደሱ ካህናት ደቂ ኣሮን ይምበር ናትካ ኣይኮነን በዲልካ እዚ ኣብ ቅድሚ እግዚአብሔር ኣምላኽካ ኣይከኽብረካን እሞ ካብ ቤተ መቅደስ ውፃእ ሽዑ እዝያ ኮሬ ነታ ዝዓጥነላ ፅንሃህ ከዓ ሒዝዋ ነበረ ነቶም ካህናት ክኹርየሎም ከሎ ኣብ ውሽጢ ቤት እግዚአብሔር ኣብ ጥቓ መሰውዕ ዕጣን ኣብ ቅድምቶም ካህናት ኣብ ግንባሩ ለምፅ ወፀቶ ሊቀ ካህናት ኣዛርያን ኩሎም ካህናትን ድማ ጠመትዎ ኖኸ ኣብ ግንባሩ ለምፃም ነበረ እሞ ካብኡ ተቃላጢፎም ኣውፅዎ እግዚአብሔር ስለ ዝቐፅዖ ባዕሉ እውን ቀልጢፉ ወፀ ንጉስ እዝያ ድማ ክሳዕ መዓልቱ ሞቱ ለምፃም ነበረ ካብ ቤት እግዚአብሔር ተወጊዱ ስለ ዝነበረ ከዓ ለምፃም ኮይኑ ኣብ ፍልይቲ ቤት ተቐመጠ ወዱ የታም ድማ ኣብ ልዕልታ ቤት ንጉስ ነበረ ንህዝቢ ተሃገር እውን ይፈርድ ነበረ ሓደ ግዜ ብኩሉ ክሰልጦም ከሎ ብኩሉ ክሃድኡ ክዓርፉ ከለው ኢዶም ሰደድሉ ኩሉ ክባረኽ ከሎ ይዕበዩ ነገስታት ማለት እዩ ይዕበዩ ስለዚ ዘይግባእ ነገር ንምግባር ዶብ ሰግሩ ንካህናት ናይ ቤተ መቅደስ ነገር ንሌዋውያንን ንካህናት ደቂ ኣሮንን ተዋሂቡ ንነገስታት ኣይተዋህበን በፍጹም ስለዚ ኣብ ዘይቦትኡ ምስ ኣተወ ከዓጥን ምስ ጀመረ ብትብዓት መፂኦም ቃል እግዚአብሔር ከምዚ እዩ ዝብል ዝትገብሮ ዘለኻ ንዓኻ ኣይከኽብረካኒ ዝትገብሮ ዘለኻ ዕዮ ናትካ ኣይኮነን ደቂ ኣሮን እዮም ክገብርዎ ዘለዎም ኢሎም ከጠንቅቕዎ ከለው ኢና እንርኢ እግዚአብሔር ከዓ ንቃሎም ከጽንዕ ከሎ እግዚአብሔር ከዓ ክቐፅዖ ከሎ ካብቲ ቤተ መቅደስ ከዓ ሓፊሩ ተጎቲቱ ክወፅእ ከሎ ዘመኑ ድሕሪኡ ከዓ ኣብ ገዛ ተዓፂ ከም ዝሕለፈ ንርኢ ስለዚ እንታይ ኢና ንርኢ ኣብቲ መቅደስ ኣትዮም ከም ድላዮም ከይገብሩ እቲኦም ከዓ ኣብቲ ናይ ስልጣን ነገር ኣትዮም ከዓ ከም ድላዮም ከይገብሩ ክልክል ነይሩ እዩ ስለዚ በዚ ከምዚ እቲ መንፈሳውን እቲ ምምሕዳራውን በቦቶኦም ሒዞም ግን ተዋሃሂዶም ዝያዳ እቲ መንፈሳዊ ነቲ ፖለቲካዊ እቲ መንፈሳዊ ነቲ መንግስቲ
ካብ እግዚአብሔር ተቀቢሉ መምርሕ እናሃበ መገዱን ዳቃንዐ የመርሖ ከም ዝነበረ ንርኢ ማለት እዩ መንግስቲ ክስሕት ከሎ ኩሉ ሳዕ ነቢያዊ ድምፂ ወይ ኩሉ ሳዕ ናይ ካህናት ድምፂ يسمعوا وي يسمعون يرو حصيروس اسرائيل كونه يهودا كسع زمارخو እግዚአብሔር كل ساع نبياتو ليهو تملسوا يبلوم نيرو تملسوا بلوم نيرو እግዚአብሔር كم مزراب اي عرفن مالت እግዚአብሔር كم مزراب اي عرفن بحصيرو نت دمصو زي مسمع نت تملسوا زبل ملእኽቱ زي مسمع ግን نتوم منغستات كونه نتا مدري بزح وصعا بزح حماق ነገር يبصح كم زنبره كنرئي نخئل مالتي ወይ كنرداء نخئل ازي دحر بايتا ابلي كيدان እግዚአብሔር እስራኤል ዝገብሮ ዝነበረ ኮይኑ ኣብ ሓድሽ ኪዳን ከደኣ ቤተ ክርስቲያንን ሲቪላዊ መንግስትን እንታይ ይመስል ቤተ ክርስቲያን ከምቲ ኣብ እስራኤል ዝነበረት መንፈሳውን እቲ ፖለቲካውን ተሳኒ ዝኸይድ ዝነበረ ኣብ ሓድሽ ኪዳን ከኸምኡ ድዩ እስራኤል ሓደ ህዝብ የመ እስራኤል ህዝብ ኣምላኽ የመ እግዚአብሔር ከም ሓደ ቤተሰብ ድምፁ ዘስምዖምን ዝመርሖምን ዝነበረ ቤተ ክርስቲያን ግን ካብ ብዙሓት ኣህዛብ ዝወፀት ህዝብ ኣምላኽ ወይ እውን ማሕበር ኣምላኽ እያ ስለዚ እቲ ኣካይዳ ኣብ እስራኤል ዝነበረ ብሉይ ኪዳን ዝነበረ ኣብ ሓድሽ ኪዳን ኣብ መንጎ ቤተ ክርስቲያንን እቲ ዘሎ መንግስትን ማዕረ ኸይድ ማለት ግን ኣይኮነን ጎይታና ኢየሱስ ክርስቶስ ብስጋ ኣብ ዝመላለሰሉ እዋን እስራኤላውያን ኣብ ትሕቲ ሮማውያን ስለ ዝነበሩ እቲ ምሕደሮኦም ዝያዳ በቲ መንግስታዊ ዘይኮነስ በቲ መንፈሳዊ መምርሑ ነይሮም ሸንጎ ወይ ሳንህድሪን ዝበሃል መንፈሳዊ ዝኾነ መሪሕነት ነይሩዎም ፈሪሳውያን ሰዱቃውያን ከዓ ዝበሃሉ ከም መራሕቲ ኮታስ ብሕጊ ኣምላኽ ዝምራሕ ሕብረተሰብ ነይሩ ማለት ይሽዑ ጎይታና ኢየሱስ ክርስቶስ ብዛዕባ ንቀይሳር ግብሪ ምኽፋል ወይ ቀረጽ ምኽፋል ኢሎም ምስሓተትዎ እንታይ ኢልዎም እቲ ናይ ቀይሳር ንቀይሳር ሃቡ እቲ ናይ ኣምላኽ ከዓ ንኣምላኽ ሃቡ ክብሎም ከሎ ንርኢ ማለት እዩ ስለዚ ብሓፂሩሲ ትማልን ሎምን ኣብ እስራኤል ዝነበረን ኣብ ቤተ ክርስቲያን ዘሎን በበይን እዩ ናይ ቤተ ክርስቲያንን ናይ መንግስትን ኣካይዳ በበይን እዩ ግን ኣይተሓባበሩን ማለት ኣይኮነን ሓደ ሕብረተሰብ ስለ ዘገልግሉ ንሓንቲ ሕብረተሰብ ስለ ዝደልዩ ዝተሓባበሩሉ ባይታ የለን ማለት ኣይኮነን ግን ከምቲ ኣብ እስራኤል ዝነበረ ግን እቲ ካይዳ ከምኡ ይኮነን ኣብ ሓድሽ ኪዳን ክንሪኦ ከለና ሓፈሽኡ ግን ቤተ ክርስቲያን ኣብቲ ሕብረተሰብ ካብ ዝኾነ መንግስታዊ ፀቕጢ ነፃ ኮይና ወንጌል ክትነግር ወንጌል ክትእውጅ እምነታ ክትነግር ግን እዚ እግዚአብሔር ዝሃባ መሰሊ እግዚአብሔር ዝሃባ ሓርነት እዩ እግዚአብሔር ገና ኣብ ኤደን ገነት ንሰብ ናይ ሕልና ነፃነት ናይ ምምራፅ ነፃነት ሂብዎ እዩ መንግስቲ ከይሃለዎ ቤተ ክርስቲያን ከይሃለዎት እግዚአብሔር ንሰብ ናይ ሕልና ነፃነት ሂብዎ እዚ እግዚአብሔር ዓብይ ኣምላኽ ፈጣሪ ክነሱ ንሰብ ነፃ ፍቓድ ሂብዎ ከብቅዕ ሰባት መፅኦም ነዚ ነፃ ፍቓድ እዚ ክምንዝዕዎ ኣይግባአን ሰብ ብውሽጡ ብልቡ ተረቲዑ ዝኣመኖ ነገር ክስዕብ እዚ ፍቓድ ኣምላኽ እዩ መንግስታት መፅኦም ከምዚ ክትኣምን ኣለካ ከምዚ ክስዕብ ኣለካ ወይ ነዚ ግደፎ ወይ ነዚ ደዋብሎ ክብልኻ ምስቲ መሰረታዊ ናይ ኤደን ገነት እግዚአብሔር ንሰብ ዝሃብዎ ነፃነት ዝኸይድ ኣይኮነን ስለዚ እግዚአብሔር ንሰብ መሰረታዊ ዝኾነ ነፃነት ይብ ንህዝቡ ንእስራኤል እኳ ሕረይ ኢልዎም ህይወት ዲኹም ትደልዩ ሞት መርገም ዲኹም ትደልዩ በረኸት ሕረይ ኢልዎም ሕረይ ኢያሱ ቢሉን ንመን ከም ተገልግሉ ንጣዖታት ዲ ንእግዚአብሔር
ድሕረይ እዮም ተባሂሎም ሰብሲ እግዚአብሔር ክሳዕ ክንድዚ ኣኽቢርዎይ ሓርዩ ክስዕቦ መሪፁ ክስዕቦ እግዚአብሔር ከምዚ ዝበለ ሓርነት ንሰብ ካብ ሃበ ካልእ መንግስታዊ ትካል መፅኡ ድሓር ነዚ ሓርነት እዚ ክወስዶ ፍቃድ ኣምላኽ ኣይኮነን ኣይግበርን ድዩ ይግበርባ ግበር ኣሎ ኣብ ታሪክ ቤተ ክርስቲያን ኣፀቢቑ ተገይሩ ኣብ ዘመንና ይግበር ኣሎ እዚ ነገር እዚ ዝሓትት መን እዩ እግዚአብሔር ስልጣን ዝሃበ እግዚአብሔር ክብሪ ንስሙ ይኹን ኣብ ሓድሽ ኪዳን እግዚአብሔር ንነገስታት ሰይፊ ሂብዎም ከምቲ ኣብ ሮሜ ሰይፊ ንኸንቱ ኣይዕጠቕን ኢሉ ይኮነን ስለዚ ነገስታት ሰይፊ ሂቡ ንማሕበር ከንታይ ሂብዋ ማሕበር ከዓ ወንጌል ሂብዋ ንማሕበር ከዓ መፍትሒ መንግስቲ ሰማያት ሂብዋ ስለዚ ቤተ ክርስቲያን ዓለም ለኻዊ ዝኾነ መልእኽቲ ኣለዋ ቤተ ክርስቲያን ዘለዓለማዊ ዝኾነ ሕድሪ ኣለዋ መንግስታት ግና ጊዜያዊ ስለዚ እቲ ዝዓበየ ስልጣን ንቤተ ክርስቲያን ይህብዋ ኣሎ ናይ ነፍሳት ናይ ደቂ ሰባት ዘለዓለማዊ ህይወት ዝውስን ኣብ ኢድ ቤተ ክርስቲያን እዩ ኣብ ኢድ ነገስታት ኣይኮነን ቤተ ክርስቲያን ኣብ ዘላቶ ማለት ሰብ ክሓልፍ ክእል ቤተ ክርስቲያን ግን ንዘለዓለም ፀኒዓ ትነብር ኣይጠፍእን ያ ቤተ ክርስቲያን ነገስታት ክወርዱ ይድየቡ ነገስታት ዝተፈላለዩ ገሊኦም ጨካናት ኮኑ ገሊኦም ከዓ ንቤተ ክርስቲያን የማናይ ኢዶም ዝህቡ ኮኑ ገሊኦም ንቤተ ክርስቲያን ዝሰጉ ቤተ ክርስቲያን ህንፃዲ ንብረታ ዝወርሱ ኮኑ ገሊኦም ከዓ ንቤተ ክርስቲያን ከዓ ፀግዕ ዝኾኑ ይኾኑ በዚ ኩሉ ግን ቤተ ክርስቲያን ንምንታይ ኣተፀዊዓ ኣብዚ ምድሪ ጨውን ብርሃንን ክትከውን ዓለም ካብ ክፍኣት ናብ ክፍኣት ካብ ዓመፅ ናብ ዓመፅ እናገደደት ክትከይድ ንሕና ኣብ ዘመንና ቅድሚ ክንደይ ዓመት ዝነበረ ሃዋህውን ሕጂ ዘሎን ይኸውን ኢልና ዘይንሓስቦ ቅድሚ 20-30 ዓመት ሕጂ ግን ኣብ ዘመንና ክንገር ክኸውን ጋህዲ ክወፅእ ክትሪኢ ከለኻ ዘገርም እዩ ስለዚ ቤተ ክርስቲያን ነዚ ኩሉ ክትልውጦ ይተፀውዐትን ኣብ ከምዚ ዝበለ ሕብረተሰብ ግን ብርሃንን ጨውን ኮይና ክትመላለስ ህይወት ሰብ ዝልውጥ እግዚአብሔር ጥራይ እዩ ነፍሲ ሰባት ዝረትዕ እግዚአብሔር ጥራይ እዩ ስለዚ ቤተ ክርስቲያን ብርሃና ከየጥፈት መመቃራ ከየጥፈት ኣብዚ ምድሪ እዚ ክትመላለስ እዚ ፍቃድ ኣምላኽ እዩ ኣብ ታሪክ ቤተ ክርስቲያን መራሕቲ ሰበስልጣን ኣብ ጉዳይ ቤተ ክርስቲያን ከኣቱ ቤተ ክርስቲያን ከዓ ኣብ ጉዳይ እቶም መራሕቲ ከኣቱ ኣብ ታሪክ ብዙሕ ኢና ንረክብ መንግስታት ካብ ቅንዓት ተሲኦም ነቲ ዝወረርዎ ከባቢ ክርስቲያን ኢኹም ካብሎም እንዳሓረብልዎ ሕራይ ክርስቲያን ኮይና ኢና ይብሉ ክርስቲያን ተባሂሎም ጽውዑ ናይ ልብ ለውጥ ግን የለን እግዚአብሔር ወንጌል ንነገስታት ኣይሃበን ወንጌል በመናቢሉ በቤተ ክርስቲያን አቢሉ ክንገር እግዚአብሔር ሓንፂጽ ስለዚ ምትሕዋስ ምትሐንፋጽ ተባላሹት ተዘይኮይኑ ኣይጠቀመን ኣብ ታሪክ ቤተ ክርስቲያን ዝገርመኩም ቤተ ክርስቲያን ከዓ ከም ተቀዲመ ዝበልክዎ ወንጌል ንመራሕቲ ይሃበን ወንጌል ንማሕበር ይህብዋ ሰይፊ ንቤተ ክርስቲያን ኣይሃበን ሰይፊ ንነገስታት እዩ ኣብ ታሪክ ቤተ ክርስቲያን ዳርክ ኤጅ ብምባል ዝፍለጥ ወይ ናይ ጸልማት ዘበን ኣብ ኣውሮፓ ጳጳሳት ኩናት ኣውጆም ኢየሩሳሌም ተቅድስቲ ከተማ ተረጊጻላ እሞ ኩልኻ ክርስቲያን ጎበዝ ተስዕ ንኢየሩሳሌም ሓራው ጻያ ካብ ህዛብ ተቅድስቲ ቦታ ብዘይ ቅዱሳት ሰባት ረኺሳላ ኢሎም ጳጳስ እዩ ኩናት ኣውጁ መንግስታት ኣይኮኑ እቲ ዘሕዝን ክንደይ በቲ ግዜቲ
ክርስቲያናት ዝነበሩ ካብ ኣውሮጳ ተጓዒዞም ኣብ ኢየሩሳሌም በፂሖም 200 ዓመት ዝገበረ ኩናት ተኻይዱ መወዳእትኡ ብዓወት ሙስሊም ተዛዚሙት ነገር እግዚአብሔር ዘይብሉ ነገር መስቀል ሒዞም ኩናት መስቀል ምልክት ዘለዎ ኩናት ሒዞም ኸዱ ብኡገይሮም ሰብ ቀትሉ መስቀል ናይ ምንታይ ምልክት እዩ ናይ ይቕሬታ ምልክት እዩ ናይ ዕርቂ ምልክት እዩ ናይ ፍቅሪ ምልክት እዩ እሶም ግን መቕተሊ ገይሮሞ ስለዚ ሙስሊም ወይ እስላም ነዛ መስቀል ክርእይዋ ከለዉ በኣኣ ክንደይ ሙስሊም ስለ ዝሞቱ ኣይፈትውዋን እዮም ምናልባት ምስ ምናሕ ግዜ እቲ ነገር እናሃሰሰ ክኸይድ ይኽእል እዩ ስለዚ ከምዚ ዝበለ ምትሕንፋፅ ግን ነይሩ እዩ ቤተ ክርስቲያን ኣብ ጉዳይ መንግስቲ ክትኣቱ መንግስቲ ከዓ ኣብ ጉዳይ ቤተ ክርስቲያን ክኣቱ ፍቃድ ኣምላኽ ኣይኮነን ሕሉፍ ሓሊፍዎም ከምዚ ኣይትስበኹ ከምዚ ኣይትበሉ ክበሃል ተጀሚሩ ኣሎ እዚ ቅቡል ኣይኮነን መጽሓፍ ቅዱስ ፍቃድ ኣምላኽ ኣይኮነን ቃል ኣምላኽ ዝብለና ኩሉ ክንብል ፍቃድ ኣምላኽ እዩ ሓቂ ኣብ መንጎ ዘመናት ዋላ ኣብ እስራኤል ነቢያት ንመራሕቲ ነቢያት ንነገስታት ክዛረብዎም ከለዉ ካብ እግዚኣብሔር እንተዓልዮም ከም ቃሕቶኦም ክኸዱ እንተደልዮም ነቶም ነቢያት ከይተረፈ ይኣስርዎም ይሳቅይዎም ይቐትልዎም ነይሮም ስለዚ ነቢያት ቃል ኣምላኽ እዩ ዘለዎም ነቢያት ኣፍ ኣምላኽ እዮም ዳኣ ዘለው እዮም ዳኣ ኮይኖም ዘገልግሉ እምበር ሰይፊ የብሎምን ካስርዎም ከለዉ እሰሩ ቀትልዎም ከለዉ ቀተሉ ነይሮም እቲ ሳዕቤን ነቶም ነገስታት ቀሊል ኣይኮነን ኣብ ቤተ ክርስቲያን እውን ኣብ መንጎ ዘመናት ልክዕ ከምኡ ተሰጊሩ እዩ ቤተ ክርስቲያን ሕራይ ምስ መንግስቲ ክትተሓዋወስ የብላን ኢልና ኣለና መንግስቲ ኣብ ኢዱ ክእቱ የብሎን ኢልና ኣለና ግን ኣየእቱ እንዲ ዘሎ እንተልካ የእቱሎ ስለዚ ቤተ ክርስቲያን ነዚ ክትነፅጎ ፍቃድ ኣምላኽ ቤተ ክርስቲያን ንዘይከውን ኣሰራርሓ መንግስቲ ብዘለዋ ደገ ድምፃ ከተስምዕ ንፍትሒ ድዩ ንፅድቂ ንሓቂ እዚ ፍቃድ ኣምላኽ እዩ ምናልባት ኣብቲ ዝመፅእ ቤተ ክርስቲያን ወይ እውን ኣመንቲ ብውልቂ ንዘይከውን ነገር ብኸመይ ክቃወምዎ ግባእ ንዝብል ኣብ ዝርዝር ኣቲና ክንሪኦ ኢና እግዚኣብሔር ዝተመስገነ ይኹን ሎሚ ግን ሓፈሻዊ ኣብ ዝኾነ ነገር ኢና ንርኢ ዘለና ቤተ ክርስቲያን ክትፅቀጥ ከላ ቤተ ክርስቲያን ብዘይግባእ ክትስጎግ ከላ ቤተ ክርስቲያን ክትግፋዕ ከላ እግዚኣብሔር ኣይርእን ድዩ እንተልካ እግዚኣብሔር ይርኢ እግዚኣብሔር ከይፈቐዶ ዝኸውን ነገር የለን ንሳቶም ንኽፉእ እኳ እንትምፅእዎ እግዚኣብሔር ግን ቤቱ ንምኹላዕ ቤቱ ንምፅራይ ክጥቀመሉ ክእል እዩ ክሳራ የለን ኣብ ቦታኻ ምሕለው ኢኻ ደው እንተልካ ማለት እዩ እግዚኣብሔር ግን ንነገስታት ከምዚ ፀባፀቦም ገለ ጠቕሲ ክንርኢ ኢና እሞ ብኡ ክንውድእ ኢና መዝሙር 96:10 መዝሙር 96:10 መዝሙር 96:10 ኣብ ማእከል ኣሕዛብ እግዚኣብሔር ነጊሱ ዓለም እውን ከይትነቃነቕ ፀኒዓላ ንኣሕዛብ ብቕንዕና ክፈርዶም እዩ ኢልኩም ንገሩ ንኣሕዛብ ብቕንዕና ክፈርዶም እዩ ኢልኩም ንገሩ እንደገና መዝሙር 2:10 መዝሙር 2:10 መዝሙር 2:10 ከምዚ ይብል እምበኣርስቱም ነገስታት ለብሙ ካብ 10 ክሳብ 12 ከንብቦ የድሓን እምበኣርሲ ኣቱም ነገስታት ለብሙ ኣቱም ፈራዶ ምድሪ እውን ተዓረሙ ንእግዚኣብሔር ብፍርሃት ኣገልግልዎ ብረዓድ ከዓ ተሓጎሱ ኩርኡ ቀልጢፉ ይነድድ እሞ ከይኩሪ ኣብ መገዲ ከለኹም ድማ ከይትጠፍኡስ ንወዱ ሰዓምዎ
أبو زمعك أبو زبال كلهم بوصانيهم أما قد خلهم دما خيت أفوس نودو تعاموا نودو تسالموا نودو عنقسوا أخبروا بأرسي أتم نجستات لبموا أتم فرادو مدرون تعرموا እግዚአብሔር معلتي አለው ዝፈርደሉ ዝጸባጸበሉ ናይ ቅዱሳኑ ደም ናይ ቅዱሳኑ ግፍዒ ዝጸባጸበሉ ጊዜ አለው ስለዚህ ቱም ነገስታት ለብሙ ቱም ነገስታት ተአረሙ እግዚአብሔር ካብ ነገስታት ፍትሒ ይጽበ እግዚአብሔር ነት መልኩዕን ብምስሉን ዝፈጠሮ ሰብ ነገስታት ክሕልዎ ነገስታት ክካናኸንዎ ከፍቅርዎ ከኽብርዎ ክሕልዎ በሰላም هدي خنبر إذا كل خماچاچ يقولوا እግዚአብሔር يصب إذن تزيجرهم منغستات وينغستات ዝጸባጸብ አምላኽ አብ ዙፋኑ الله ናቶም ዙፋን ንግዚኡ ናይ እግዚአብሔር ዙፋንን መንግስትን ግን ንዘላለም ጸኒዕ ነበር አዒንቱሃ ንብዘላ ምድሪ ንኹል ሰብ ይጥምታ እትና አካን በግፍዒ በአካብ ክቀተል ዝረአየ ሕጅውን أنتو مخلونا حالفو نجر እግዚአብሔር يرئيو أما عالتوها እግዚአብሔር كبير نسأل كلنا هاليلويا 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 سكي بحكي بأملخ به يبلنا هي وزخونة እግዚአብሔር زلعلماو زخونة أملخ أب سماين أمدرن ملؤ سلطان زلو أملخ نسو أملاخنا سلزخونه نسو سلزرئي نسو بجزء فتح سلزوت أملاخناس أب سمايات الله زدلي خلوها يجبر يبل سلمنتاي أحزاب أبي الله أملاخكم زبلنا يبل سلمنتاي أحزاب أبي الله أملاخكم أملاخناس أب سمايات الله أمدرون زدلي خلو يجبري እግዚአብሔር ይመስገን ስለዚህ ገለዝ ኸብደና ገለዘ ጨንቀና ገለባህ ዘይብለና ነገር ደሎ እግዚአብሔር ሕያው እዩ እግዚአብሔር ረኤ ፍትሕ ውፅኢና ነብል ሃሌሉያ ሃሌሉያ ዝርኢ አምላኽ ብፍትሒ ዝዳኒ አምላኽ ገሰብ ርእዩ ዘየዳሉ አምላኽ زي دكم زي حلل أملاخ زي أملاخ زي أملاخناي زي أملاخ زي أملاخناي هاليلويا هاليلويا نسو يزي شيب نسو ها زورت زي سعر زي أملاخ زي أبزفان الله دقافي آيات ليوني نخورد دقافي آيات ليوني نخديب نصو بعل سلطان هللويا بزمرت وما قد جيرو يورد بزمرت وما قد جيرو يديب لعلة تسبيت سب لعلة أمره سب بزخونا ما قدي يا عيي أملاخي نصو عشاح ما قد اللوا هللويا هللويا كبرنا سمي يا اخوان هللويا እግዚአብሔር አምላኽና ብጎይታ በኢየሱስ ስም ነመስግነካ ኣለና ነእመን ኣለና ንሕና ህዝብኻ እግዚአብሔር አምላኽ ንስኻ ብሰማይና ምድርን ንጉስ ኢኻ ንስኻ ብሰማይና ምድርን ጎይታ ኢኻ ንስኻ ብሰማይና ምድርን አምላኽ ኢኻ ልብነገስታት ከም ዝደለኻ ናብ ፍቓድካ እተቕንዕ مخار زيد ليكا حبار زيد ليكا نجر كله كدميخا جاهز بلن كل عنزقان أملاخ كبري مسجانا وداسين عخا يقول نبلا لنا نو بزام عالتزي أخا تمسرائيل زجبر كايو تمنجو زمانات كأب محبر كأب بيلكا زجبر كايو زارب الناس لزفتخا فقاد كاك زيابير كترد الناس لزفتخا نمسجنك لنا زيابير أملاخ مسكال كاخن السامع تحتي لنا خان فقاد كاخن جزاء بخل خا سقومتنا نفقاد كاز تبغى خون كلنا نا بقال كاخ جزاء جزاء رأسين زموجاسنا أخا حليفه بالله بخل زي أبيهر
كي قودلنا بدلت خوينا خي ترخبنا እግዚአብሔር نفقدك قلقلنا نحالفلو تسقان مستوعلن هبنا كبر كلنا عخايخون التفكر ودخا بيسوس سم آمين እግዚአብሔር يبارككم